ይቅርታ ኢሉ ተመጺኡኒ፣ ጥፍኣቱ ኣሚኑ ተመጺኡኒ፣ ኣነ እውን ይጽበይ ኣለኹ እየ። ናበይ እሞ ከይኸድ? ኣነ ደኣ ኣብ ሓደገኛ ኣለኹ። እንተ ንሱ ግን ብጣዕሚ ብቃላቱ ብጣዕሚ እዩ ጎዲኡኒ። ሰላም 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 ናይ ቻነለይ ተኸታተልቲ፣ ሃመይ ናኹም? ደሕና ድኹም? ኣነ ሰላም ኣምላኽ ይመስገን። በብናኹምዎ ሰላምኩም ብዝሕ ትርፍ የለለይ ነበልኹ። እኳ ኣብጽሐኩም ኣብጽሐና ንዓመታዊ ክብረ በዓል ጽዮን ማርያም ናይ ዓመታ እዩ ነጋና። እኳ ኣብጽሐኩም ኣብጽሐና ማለት እዩ። ኣብ ስደት ዘለና እውን ስደት ንሕጽሩሉ ዓመታ ያው ደገ ሰላማ ንምስዓብ ንምስላም የብቕዐና ማለት እዩ። ቤተሰብ ብድጋሚ እኳ ኣብጽሐኩም ኣብጽሐና። እና ብምቕጻል ናይ ቻናለይ ሓደስቲ ዝኾንኩም ድማ ላይክ ሰብስክራይብ ብምግባር ቤተሰብ ይኹኑ። ቤተሰብ ድማ ብልሙድ ላይክን ሃናጺ ርእይቶኹም ኣብ ኮሜንት ብምቕማጥ ምብርታዕኹም ኣይፈለየኒ ማለት እዩ። ስለ ትገብሩለይ ምብርታዕ ድማ ካብ ልቢ ይቐንየለይ፣ ክብረት ይሃበለይ እናበልኩ ሎማዕንቲ ዳጊ ልባም ሰብና ሊሊ ሕዘ መጸኒ እኹ ማለት እዩ። ቤተሰብ እንግዲህ ኣብ መንጎ ኣሌክስና ሊሊ ዘሎ ጎንፂ እንግዲህ ጸውረኡ ኒዳጊ ኮይኑ እንሆ ማለት እዩ። ቤተሰብ እንግዲህ ሎማዕንቲ ዳጊ ሊሊ ንምርግጋዕ እዩ መጺኡ እንሆና። ቤተሰብ ጸውዑ ንሊሊ ከናግራ ከሎ ሊሊ ያው ብናይ ኣሌክስ ልገብሮ ዘሎ ነገር ሃምቲ ጎድአት ልባ ሃም ልትሰበረት እያ ተውግዕላ። ወላ ኣሌክ ዳጊ ክናገር ተሎ እቲ ልገብረሎ ነገራት ናርኤት ብጣዕሚ ትጉዳእ ኣላ እያ ትናደድላ ትባሳጨውላ እያ ልብሎ ማለት እዩ። ብሓቂ እዎ ትባሳጨው ትኽእል እያ። ምክንያቱም ያው ለይናታ ሕዛ ካብኡ እውን እቲ ልገብረሉ ነገር ከቢድ ስለ ዝኾነ ማለት እዩ። ብሓቅና እቲ ኣብቲ ቪድዮ ዝሰርሕ ለይዎ ቃላት ምስታ ጓል ኮይኖም እንግዲህ የባሳጭ እዩ ማለት እዩ። ሊድየን የዋህ እና ብሓቂ ዓርሳ ተትሕሊ፣ ዓርሲ ክተትሕሊ ተኽእልኺ ለይሚ ብስጫይ ትሙክሪ በሃልቲ እየ። እንግዲህ ያው ኣይኽእለካ ግን ምስቲ ድናቱ ነገር ብስጭት ገለ ጽቡቕ ኣይኮነ ዋላ ነቲ ቆልዓ ማለት እዩ። ቤተሰብ ከቢድ እዩ ብእውነት። ብኣ ቦታ ኮይንካ ትሪኦ ተለኻ ብጣዕሚ እዩ ከቢድና። ኣነ ያው ለምቕነ ክኸድ እየ ንትግራይ እያ ትብላ። ኣብዚ ኣጋጣሚ ንምንታይ ትኸዲ ይብሉላ ኣሎ ዳግና። ብኣነ ሃም ኣነ ተኾይኑ ናብ ቤተሰባ ተትኸድ ጽቡቕ እዩ በሃልቲ እየ። ምክንያቱም ቤተሰባ ከይዳ ሓደ ምስ ቤተሰብ ኮይንካ ይሐሽ መቸም። ጭንቀት ገለሲ ምስ ቤተሰብ ዓድኻ በቃ ምስ ወለድኻ ትኾን ተለኻ እኳስ ይሐሽ ይቐልል እየ ልብል ማለት እዩ። ኣብዚ ካብ ወለድኻ ትፈልኻ ቢያንስ ካብ ኣዲስ ኣበባ ናብ መቐለ እዩ ገለገለ ትብሉ ኖርማሊ ያው ቀረባ እዩ። ግን ኣብ ጎኒ ወለድኻ ኮይንካ ዋላ ፍንተት ለለ ቢያንስ ኣዲስ ኣበባ እና መቐለ ቃሪድ ኣዲስ ኣበባ እና መቐለሲ መኾንና ማጨው ንባዕሉ እኳ ዕንስ በቃ ዝኾነ ነገር ኻፉእካ ብሓደ ግዜ ገለ ስኻ ንወላድትኻ ይኹን ንሓውኻ ንሓፍትኻ ይኹን ተውግዐሉ ገለሲ ግዴታ ኣብ ቀረባ ትኾን ተለኻ ጽቡቕ ንኹሉ እየ ልብል ብኣነ ማለት እዩ። እና ናብ ዓዳ ተትኸድ ጽቡቕ እዩ በሃልቲ እየ። ንስኹም ከ እንታይ ይመስለኩም ቤተሰብ? እና ሊልየ ብሓቂ ኣሕዝናትኒ ብእውነት። ከምዚ ገፍጠጥላ ንኣቲ ቆልዓ ጸይራ ብጣዕሚ እያ ተሕዝነካ። ለማዕንቲ ድማ እታ ወይኒ ያው ምስ ኣነ ንበር ምስ ኣነ ኣነ ክንከባኸበካ ገለታት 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 ነይሩና። ምንም ኣይኮንናይ መሓዝቴና ናብሉ ግን ብጎኒ ለለ ኣነ ክከባኸበካ ንዓ ምስ ኣነ ንበር ገለታት ዝብሉ ጥያቄታት ኣቕርባትሉ ነብራ ማለት እዩ። ቤተሰብ እዚ ነገር ላኻበደ ኢሉ ከድለና ሓንቲ ዳግ ልብሉ ኣሎ። ኣነ ብዙሕ ሞክረ እየ ንኣሌክስ ንምምኻር፣ ንኣሌክስ ንምምኻር ብዙሕ ሞክረ እየ ንምምኻር። ግን ኣሌክስ ያው ብባዕሉ ሓስቡ ተዘይኮይኑ ምንም ጽዋ ሰብ ኣይሰምዒ መድከሚ ደኽመ ኣነ ኢሉ ኣሎ ማለት እዩ። ዳግና ግን ከናግሮ እየ ግን ድማ ዝሰምዕ ሰብ ኣይኮነን። ኣሌክስ እቲ ዝሓሰበሉ ነገር እንድሕር ዘይገበረ ምንም ሰብ ኣይሰምዒ ኢሉ ኣሎ ማለት እዩ። ዳግና ብሓቂ ኖርማሊ ኣሌክስ ያው ንእሽቶን ድርቅና ኣለዎ ማለት እዩ። ቤተሰብ ግን ልዕሊ ማንም ማንም ድርቅና ገለ ለይሃልዮሲ ለኣ ምጉዳእ ብሓቂ ተገቢኡ ማለት ኣይኮንኩ ኣነ ማለት እዩ። ብሓቂ ቤተሰብ ተገቢ ኣይኮነ፣ ጽቡቕ ኣይኮነ ከምዚ ዓይነት ነገር። ምክንያቱ ለይና ተሕዛሲ ምስ ካልእ ጓል ተሽኮራምም ገለ ገለ ገለ። እሳሲ እቲ ቪድዮታት ብደንቢ ስለ ትሪኦ ብጣዕሚ እያ ትጉዳእ። እና ኣብቲ ትማሊ ትለቐቐ ቪድዮ ሕዚ ስጦታ ለምፀትሉ ስጦታ ሞባይል፣ ያው እዛ ሞባይል እዛሲ ከቕምጣ እየ። ንመጀመርያ እየ ስጦታ ክወሃብ። እና እዛ ሞባይል እዛ ተኸባኺበ እየ ከቕምጣ። እንድያምሲ ኣይጥቀመላ ከይትበላሸየኒ። ከይትበላሸየኒስ ኣይጥቀመላይ። ብስነ ስርዓት እየ ክሕዛ። ክባር ውህብቶ እያ ገለ ክብል ናውርና። እሳ እውን ያው እቲ ቪድዮ ሪኣ ብጣዕሚ ከም ትባሳጨወት እያ ትናገርላ፣ ዳጊ እውን ይናገርሎ ማለት እዩ። እና ሃምዚ ፍሽኽ ክትብል ተለኻሲ ምንም ኩሉ ግዜ ሕጉስ ይመስሎ ሰብ ትብል ተላ ብሓቂ ማለት እዩ። እውነት ኩሉ ዝስሕቕ ብዘጋጣሚ ቤተሰብ ትፈልጥዎ ልግበአኩም ማለት እዩ። እና ኩሉ ፍሽኽ ናለሲ በቃ ብህይወቱ ሕጉስ ኣይኮነ ብሓቂ ማለት እዩ። ክንደይ ኣሎ ካብቲ ፍሽኽታ በስተጀርባ ብዙሕ ሕማም ዘለዎ፣ ብዙሕ ሕማም ዘለዎ ክንደይ ኣሎ ማለት እዩ። ሕማም ሸኩዑ፣ ብሶት ሸኩዑ ፍሽኽ ልብል ብዙሕ ነው ብእውነት ብደገኡ ማለት እዩ። ብውሽጢ ግን ልበኪ ልነብር ማለት እዩ። ቤተሰብና ልህይወት ልምቕጻል፣ ህይወት ልምቕጻልስ በቃ ናትጎድአ ካብ ሰሓቑ ጀርባ ሌላ ብዙሕ ሕማም ልንሀዎ፣ ብዙሕ ታሪክ ለለዎ ሰብ እንሆ ማለት እዩ። ቤተሰብና ኩሉ ልስሕቕ ኣለዎ ሰብ ለለ ኩሉ ሞቻ ህይወት ልነብር ኣለዎ፣ ሞቻ ላይፍ ልነብር ኣለዎ ኣይኮነ ማለት እዩ። እና ቤተሰብ ያው ኩላትና እውን ሃምዚ ክንስሕቕ ገለ ተለናስ በቃ ምንም ነገር ሓሳብ ይኹን ምንም ነገር ሕማቕ ነገር ይኹን በቃ ኣብ ህይወትናሲ ምቹ ህይወት ለለና ኣይኮናይ ማለት እዩ። እና ግን ኣብዛኛውና ደቂ ሰባት ሓደ ሰብ ላስሓቕ ተርናዮስ ውይ ተዓድሉ፣ ውይ ተዓድላ፣ ደስ ክብል ህይወታ፣ ደስ ክብል ፍቕሮም፣ ደስ ሃምዚ ንንብል ሰባት ኢና። ግን ካብቲ ካሜራ ጀርባ ይኹን ካብቲ ሰሓቕ ጀርባ እንታይ ዓይነት ህይወት እንሆ ልብል ግን ኣብ ኣእምሮና ኣይመፀልናይ ማለት እዩ። በቃ ሕና ንሪኦ እቲ ናይ ቅድሚት ሰሓቕ፣ እቲ ናይ ቅድሚትና ሰሓቕና እቲ ናይ ካሜራ ሰሓቕ፣ እቲ ካብ ካሜራ ጀርባ እንሆና እቲ ካብቲ ሰሓቕና ጀርባ እንሆ ቁስሊ ግን ማንም ማንም ኣይርደአልኻይ ማለት እዩ። ቤተሰብና ካብ ባዕልኻና ባዕልኻ ውጭና ልሊ እውን ሃምዚ ትስሕቕ ተለኹስ በቃ ምንም ነገር ለየብለይ ልመስል፣ ግን ብዙሕ ነገር እየ ፀይረ ልነብር ኣለኹ። ኣነ ልኡ ለብዙሕ ሰባት ገዲፈ እየ። ሃመይ ገይሩ ትማሊ ካብ መሓዝተይ ናይ ወዲ ቦይፍረንድ እንታይ ይብልኹ ፈላልዩሲ፣ ኸዚሲ ገርልፍረንድ እንታይ ጸገም ኣለዎ ክብለኒ ከሎሲ ንእሽተን ኣይሓስብ እዩ። ትማሊ ልኡ ለብዙሓት መሓዝተይ ገዲፈ እየ እያ ትብላ ማለት እዩ። እንግዲህ ከቢድ እዩ። ብዛ ኣጋጣሚ ያው ኣብዚ ምፍራድ ከብደና ኣሎ፣ ግን ሓደ ነገር እንትን ክብሎ ዝደለኹ ግን ኣሌክስ ኣይፈልጥ እዩ። በቃ ዝኾነ ውዝግግብ ለላ ኣብ ርእሱ እንትን ለበሎ ነገር እና ናይታ ቆልዓ ፍቕሪ ድዩ ዋላ ንሊሊ፣ ናብ ሊሊ ድዩ፣ ናብ ሊሊ ዶ ክኸድ፣ ናብዛ ዶ ክኸድሲ ኣብ መንጎ በቃ ዝኾነ ዘጨናንቕ ነገር እንሀዎ። ብሓቂ ቤተሰብ ማለት እዩ። ድራማ ድራማ ትብሉ ሰባት ዝኾነ ነገር እንሀዎ በቃ ልታለ ከይሓድግ፣ ልታለ ከይሓድግ ማለት እዩ። እና እንግዲህ ፈጣሪ እንታይ እሞ ክብል ኣነ ካብዚ ንላዕሊ ፈጣሪ ልቦና ይመልሰሉ። ሊሊ እውን ድንግል ማርያም በዓልቲ ነጋ ትቕረብኺ ሰላም ትገላግልኺ ማለት እዩ። ልቦና ሰብኣይኺ በዓል ቤትኺ ትኽፈተልኺ ማለት እዩ። ምንም ካብዚ ንላዕሊ ምንም ንብል ኣይንኽእል። እንግዲህ ብድጋሜ እንኳዕ ኣብፀሐኩም፣ እንኳዕ ኣብፀሐና፣ ርሑስ በዓል ይግበረልና ማለት እዩ ቤተሰበይ። እና ናይ ሎማዓንቲ ቪድዮና እውን እዚ ይመስል ነይሩ ማለት እዩ። ብቐጻሊ ቪድዮ እስካብ ንራኸብ ብድጋሜ ሰብስክራይብ ዘይገበርኩም ሰብስክራይብ ብምግባር ቤተሰብ ኩኑ። ቤተሰበይ ድማ ከም ብልሙድ በይዛኹም ላይክ ላይክ ብላይክ ጀምሩ ማለት እዩ። ላይክ ደኽምን እንሆ፣ ላይክ ምንም ኣይበጽሐን እና ላይክ ናገበርኩም እተውን ናብዛ ቪድዮ ማለት እዩ ቤተሰብ። እና ኩልኹም ክብረት ይሃበለይ ማለት እዩ። ብድጋሚ ሰሰናዩ ፀፅብቑ ጠጥዕሙ ሙመቸው ለበለ ንዓኹም እናበልኩ ብዚ ክሰናበተኩም።